ብዛዕባ እንታይ ከም ትዛረቡ ዘለኹም፣ ኢትዮጵያ ብዓባያ እሞ ንዓ መሪሕዋ ዝኸይድ ዘሎ ባቡር ፉፍ እንዳበለ ወያነ እዩ ነይሩ። እዚ ካብ ደደቢት ዝተበገሰ ወያነ እዩ። ኣብ መወዳእታ እዚ ወያነ እዚ ኣይከኣለን ክኸይድ። እቲ ሓደ ናብዚ ኸይዱ፣ እቲ ሓደ ናብዚ ኸይዱ። ሕጂ ወያነ ከመይ ጌርኩም ኢኹም ክትርእይዎ ትኽእሉ? ከም ሓደ ሕሙም ኣብ ሆስፒታል ዝኣተወ እሞ በዚ ኦክስጅን በዚ ኸዓ ኢንፊዥን ገይሮምሉ ዘለዉ። በዚ ኦክስጅን ኣሎ፣ በዚ ኸዓ ኢንፊዥን። ካልእ የብሉን። ከምኡ ጌርኩም ተሪእኹሞ ንዓኹም ዝሓሸ መረዳእታ ክትሕዙ ትኽእሉ ማለት እዩ። ንኤርትራ ኸ እንታይ ይባዝ እንድሕር ኢልና፣ ኤርትራ ኸ ከም ብሓድሽ ህዝቢ፣ መንግስቲ፣ ሰራዊት ዝበሃል ዘሎ ተዘራሪጉ ዝጸንሐ፣ በዚ ውግእ እዚ ተሃዊኹ ዝጸንሐ ቀስ ብቐስ እናተኣከበ ክመጽእ እዩ። ከምቲ ናይ ቀደም ጥራሕ ጅኽበና ካብኡ ዝሓየለ ዝኾነ መከራ ዘራሪጉ እኳ ድሓር ከኣ መወዳእታ ዝሓየለ ዓቕሚ በቃ ካብቲ ናይ ቀደም ዝሓየለ ኸኣ እዩ ዝበቃ፣ ካብኡ ተሓተ ኣይኮነን ዝበቃ። ቀደም ንኢትዮጵያ ጥራሕ እንድሕር ኮይና ንቃለሳ ነይርና፣ ሎሚ በዚ ሱዳን ጠባይ ገይራ ኣላ፣ በዚ የመን ጠባይ ገይራ ኣላ፣ እዛ ኢትዮጵያ እዚኣ ኸኣ ጸቢቓ ጠባይ ክትገብር እያ። እምበር መን ይደልዮ እሞ ነዚ? መን ይደልዮ? መን ይደልዮ? ኣብዚ ከባቢኻስ ኩሎም ክፈርሑኻ መን ይደልዮ? ተኸባቢርካ ክትነብር እዩ ከባቢኻ ጽቡቕ። እንድሕር ደፊኦምኻ ኩነታት ባዕልኻ ዲስ ትደልዮ እሞ ደፊኦምኻ፣ ደፊኦምኻ ግን ኣብ መወዳእታ የመን ምስ ኤርትራ ዝበሃል ኣየድልየናን እዩ ጥራሕ እያ ትብል። ዝረኸበት ረኺባታ እያ። እዛ ሱዳን እዚኣ እዛ ዝረኣኹማ እያ። እንድሕር ጸጊምዋስ ኣብ ኤርትራ ኣላ ኩሉ ሳዕ። ዘይጠቅም ቤት ፍርዲ ጸዊዓትካ ንዓይ ኢሎሞ ሸበድበድ እናበልካ ኤርትራ ኢኻ ትመጽእ። ከመይ ተገበርና ሕሸና፣ እንታይ ተኾነ ሕሸና? እንታይ ደኣ እሞ? ኢትዮጵያ ክትቅበል ኣይትኽእልን። ናይ ኢትዮጵያ ኣሜሪካ ከምዚ ቤት ፍርዲ ዘሎ ኣሎ እንዳተባሃለ ነዚ ከመይ ጌርካ ክትቅበሎ? መን እያ ቀዳመይቲ ሃገር ክትቅበል ትኽእል ነዚ? ንሕና ኣሕዋትና እንድዮም። ተግባሮም ኢና ንጸልኦ እምበር እዚኦም ኣሕዋትና እንድዮም። ኣብ ሕማቕ ዘመን ናትና፣ ኣብ ኣዝዩ ሕማቕ ዝነበርናሉ እዋን ንሕና ሱዳን እያ ተቐቢላትና። ኣሕዋትና ሓቂፋ፣ ኣዴታትና ሓቂፋ፣ ዓበይቲ ናትና ዝሰንከሉ ዝደኸሙ ሓቂፋ፣ ኣብ መወዳእታ ኸኣ ኤውሮጳ ከይደ ዝብል፣ ኣሜሪካ ከይደ ዝብል ሳላ ሱዳን እዩ ከይዱ። እምበር ኢትዮጵያ ኣኪቦም ከጥፍኡና ጥራሕ እዮም ሓሲቦም። ከምቲ ዝተዛረብናሉ ዓፋኝ ጓን ኣምሲካ ሰብ እንዳረሸንካ ነቲ ህዝቢ ምቕታል እዩ። ሱዳን ከ? ሱዳን ከኣ ብዓቢኡ ንህዝቢ ኤርትራ ተቐቢሉ መዕቆቢ ሂቡ፣ ኣብ መወዳእታ ኸኣ ካብ ሱዳን እዩ ሰብ ነናብ ድላይ በጺሑ። ንሕና እዚ ክንርስዖ ኣይንኽእልን ኢና። ነዚ እንድሕር ረሲዕናስ ነብስና ከም ዝረሳዕና እዩ። ኣሕዋትና ሱዳናውያን ኣብ ጸገም ኣለዉ፣ ቀዳሞት ንሕና እምበር ኣብ ጎኖም ንኸውን። እቲ መሪሕነት ከ? ኩሉ ሳዕ ኣብኡ ኢኹም ትጋገዩ። መሪሕነት፣ ጀልፋፍ መሪሕነት፣ ለዛይ መሪሕነት፣ ድርባይ መሪሕነት ጠቅም ከማን ኣይኮነን። በዚኣ ቁርብተይ ሰላም ተረኸብካ ምስ ኢትዮጵያ ኮንካ ጅሃድ ክትሰግድ። በዚኣ ቁርብተይ ተረኸብካ ብኸሰላ ኣቑሑት ንኤርትራ ከይከይድ። ሕጂ ሕፍሮም ይኸውን፣ ተሰክፎም ይኸውን። ትማል ከምዚ ኢልና፣ ከምዚ ኢልና ዝብሉ ኣለዉ። ከምዚ ክዛረቡ ዝጸናሕኩ ከኣ ትማሊ ዝገለጽናዮ ከኣ፣ እዚኦም ጥዑያት፣ እዚኦም ክፉኣት፣ እዚኦም ከኣ ኩሉ ዘይግድሶም ኢልካ ኣብ ሰለስተ ኣርባዕተ መቒልካ ስለ ትሪኦ እቲ መሪሕነት እዩ እምበር፣ እዚ ዝተገብረ ስራሕ ምስ ወያነ ናይ ብሓቂ ከቢድ እዩ። ንሕና ንደልዮ ነርና ኣይንደልዮን። ኣብ መወዳእታ ከ እንታይ ሂቡና? መወዳእታ ቀደም መንግስቱ ሃይለማርያም ስዒርና ጥራሕ ኢና ኣቲና ነርና። ኣብዚ ሕጂ ዘለናዮ እዋን በዚኣ ፈቲኖምና ስዒርና፣ በዚኣ ፈቲኖምና ስዒርና፣ እዚኦም ከኣ ፈቲና። ጽቡቕ ኣለና። መንግስትና፣ ህዝብና፣ ሰራዊትና ካብቲ ናይ ቀደም ዝሓየለ ተዘይኮይኑ ትሕቲ ኣይኮነን። ሓንሳእ እዞም ኣምባሳደራት ዝብሉ ማለትሲ፣ ንስኻትኩም ተጋደልቲ ከለኹም ጽኑዓት ኢኹም ነርኩም፣ ሓያላት ኢኹም ነርኩም። እዚ ሕጂ ዘሎ ወለዶ ግን ከምኡ ኣይኮነን። ዋ፣ ዋላ ንሕና ጽኑዓት ተነበርና፣ ክንዲ በዓል ኣቦ ኢብራሂም ኣይነበርናን። በዓል ኣቦ ኢብራሂም ክዋግኡ ከለዉ፣ ኣሜሪካ፣ እንግሊዝን ሓያላት እዮም ነይሮም። እቲ ድሕሪኡ ዝመጸ ወለዶ ንዖም ኣይኮነን ተቓሊሱ፣ ንሃይለ ስላሴ። ሃይለ ስላሴ ኸኣ ድኽም ዝበለ እዩ። ድሕሪኡ ዝመጸ ኸኣ መንግስቱ ሃይለማርያም እዩ ተዋጊኡ። መንግስቱ ሃይለማርያም ከኣ ድኽም ዝበለ እዩ። እዚ ሕጂ ዘሎ ኸኣ ዝደኸመ እዩ፣ ንዑ ኸኣ ዝኣኽሎ እዩ። ሎሚ ዘሎ ወለዶ ምስቲ ቅድሚኡ ዘሎ ጸላኢ ልክዕ ከምቲ ቀደም ዝነበረ ወለዶ ሓያል እዩ። እዚ ሎሚ ዘሎ ወለዶ ምስቲ ቅድሚኡ ዘሎ እንድሕር ርኢኻዮ፣ እቲ ናይ ቀደም እንድሕር 10 ዕጽፊ ሓያል ነይሩ ኮይኑ፣ እዚ ሕጂ ዘሎ ወለዶ ምስዚ ምስኡ ዘሎ ወለዶ 15 ዕጽፊ ንላዕሊ እዩ። 500 ተቐቢሉ ገንዘብ፣ ክልተ ቆልዑት እንዳዕበየ ኣብ ግንባር ዝዋጋእ ሰራዊት እዩ። እዚ ሓያል ሰራዊት ካብቲ ናይ ቀደም ይሕይል። ብመንጽር እንታይ ይሕይል? መንግስቱ ሃይለማርያም 18 ክፍለ ጦር፣ ሳልሳይ ክፍለ ጦር ኣይኮነን ዝዋጋእ። እዚ ዝዋጋእ ወያነ፣ ኣግኣዚ ዶ፣ ኣሉላ ዶ፣ ጠቅም ዘይጠቅም ክፍለ ጦራት እሕይል፣ ብ15 ካብኡ እሕይል እምበር። ፖለቲካ ክጥዕመካ ግን፣ ወ ንስኻትኩም ከለኹምስ ሓያላት ኢኹም ነይርኩም። እዞም ሕጂ ዘለዉ፣ እዞም ሕጂ ዘለዉ ሓይሊ፣ ሓይሊ ከመይ ዝግለጽ? ሓይሊ ብተዛማድነት እዩ ዝግለጽ። ሓያል ብመንጽር መን? እሞ ንሰበይቱ ዝቕጥቅጥ ሰብ እውን ሓያል እኮ ኣብታ ገዛ። ነታ ሰበይቱ ክጸፍዓ ዝውዕል ኣብታ ገዛ እሱ ሓያል እዩ። ምስ ወጸ ኣብቲ እንዳ ሻሂ ምስቶም መሳትኡ ኮፍ ምስ በለ፣ ኮፍ ኢሉ ሻሂ ሰቲ። ሓይሊ ብተዛማዲ እዩ። ኣብ ገዛኻ ከለኻ፣ ኣብ ደገ ምስ ወጻእካ። ምስ ሃይለ ስላሴ ተዋጋእ።